ሰላም፣ ደሓን ዶ ቀኒኹም ክቡራት ሰማዕቲ? ሎሚ ድማ ህዝባዊ ምንቅስቓስ ይኣክል ብመንጽር ናይ ዘመን ውዕል Deal of the Century ብዝብል ኣርእስቲ ቀሪበ ኣለኹ። ሓምለ 5 2019፣ ረዲ ክፍለ ባሻይ። ናይ ዘመን ውዕል Deal of the Century። ኣብዚ እዋንዚ ናይ ገበቲ ሓያላን መንግስታት፣ ብፍላይ ሃጸያዊት ሕቡራት መንግስታት ኣሜሪካ፣ ምስ መሻርኽታ ትጥቀመሉ ዘላ ሓድሽ ብልሓት ምስፍሕፋሕ መግዛእታዊ ስርዓት እዩ። ዴሞክራሲ ኣብ ሓደጋ ክኣቱ ከሎ ከኣ ብግህዶ ንሕበር ኣለና። እዚ ጥበብዚ ካብቲ ዝጸንሐ ናይ ገበት ስልቲ፣ ማለት ኢድ ኣዙር መግዛእቲ፣ ኔኦ ኮሎንያሊዝም፣ መሰረታዊ ፍልልይ ዘለዎ ኣይኮነን። እንተኾነ ግን መልክዑ ቀይሩ ንፖለቲካዊ ነጻነት ናይ ዘይማዕበላ ሃገራት ዝነፍግ ሰላሕታዊ ፖለቲካዊ ጎበጣ እዩ። ብዝያዳ ንምብራህ፣ ንዓለም ለኻዊ ፖለቲካዊ ክሳድ ወይ ስትራተጂ ተቖጻጺርካ፣ ውዒሉ ሓዲሩ ከም ቀደሙ ቁጠባዊ ምንጭታት ምግባት እዩ። ብተግባር ክረአ ከሎ፣ ጭውያ ፖለቲካዊ ነጻነት ብቁጠባዊ ጥበራ ኣደናጊርካ፣ ንሃገራት ስሉስ ዓለም ወይ ንኣብ ምምዕባል ዝርከባ ሃገራት ዘይነበረ ዶብ ምህንዳስ ወይ ኣልቦ ዶብ ከም ዝህልወን ጌርካ፣ ፖለቲካዊ እንታይነተን ከም ዝሃስስ ምግባር እዩ። እዚ ኣሰራርሓ እዚ ኣብ መንጎ እስራኤልን ፍልስጤምን ዝነበረን ዘሎን ፖለቲካዊ ጎንጺ ዘይመልክዑ ሂብካ፣ ክንድዚ ቢልዮን ንትሕተ ቅርጻ ክንህበኩም ኢና ብማለት ብቁጠባዊ ጥበራ ሓላይ ተመሲልካ ንልዕለ ቅርጻ ምርማስ ዝዕላምኡ እዩ። እንሆ ኸኣ መሬት ፍልስጤም ኣብ ትሕቲ እስራኤል ከም ዝኣቱ ንምግባር ላዕልን ታሕትን ክበሃል ከሎ እንዕዘቦ ዘለና ግሁድ መረዳእታ ናይዚ ዘለናዮ ግዜ ኮይኑ ኣሎ። ናይ ዘመን ውዕል Deal of the Century ግሎባላዊ ወይ ዓለምለኻዊ ዕላማ ሃጸያውያን ከም ምዃኑ መጠን ኣብ ፍልስጤም ጥራይ ተወሲኑ ዝተርፍ ስለ ዘይኮነ፣ ንዓና ንኤርትራውያን እውን ኣረኻኺቡልና ኣሎ ጥራይ ዘይኮነስ፣ ኣብ ከምኡ ዝኣመሰለ ፖለቲካዊ ሕልኽልኽ ተቐይድና ንርከብ። ኣብ ዝርዝር ከይኣተና፣ ኤርትራ ሃገርና ኣብ ናይ ዶብ መጎተ ሸንኮለል ከም እትብል ምግባራን ብኡ ገይሩ እውን ዶብ ኣየድልን ናብ ምባል ምስግጋሩን መሰረተ ሓሳቡ ናይ በዓል ኢሳያስን ዶክተር ኣቢይን ከም ዘይኮነ ኣብ ኣስተብህሎ ናይ ኣቀላልሳና ክቕረጽ ኣለዎ። እዚ ጥራይ ዘይኮነ፣ ብመሰረቱ ንኤርትራ ኩለንተናኣ ማለት ኩሉ ዓቕምታታ፣ ጉልበተ ዕዮኣን ምንጪ ማእቶታን ከም ዝበርስን ከም ዝበታተንን ጌርካ ናብ ጽግዕተኛ ከም እትቕየርን ብጎረቤታ ከም እትቐንእ ድሕሪ ምግባር፣ ብቁጠባዊ ጥበራ ጽርግያ ክንሰርሓልኩም፣ መንገዲ ባቡር ክንሰርሓልኩም፣ ኮታ ኩሉ ትሕተ ቅርጻ ከነሐድሰልኩም ወዘተረፈ እንዳበልካ ንፖለቲካዊ መንነትና ምስራዝ ተተሓሒዞሞ ዘለዉ ሽጣራ ገበቲ ሓይልታት ኣብ መዝገብ ቃልስና ቀዳማይ ዓንቀጽ ክሕዝ ይግባእ። እዝን ወዲ ከምዝን ስለ ዝተገንዘቡ እዮም ሓያሎይ ናይ ዘመኑ ሓሰብቲ፣ ቲንክ ታንክስ፣ ምሁራን ፖለቲከኛታት ነዚ ናይ ዘመኑ ውዕል Deal of the Century ክግምግሙ ከለዉ፣ ብዘይ ፖለቲካዊ ስምምዕ ቁጠባዊ ውዕል ዝበሃል የለን፣ There is no economic deal without political agreement ክብሉ ዝስምዑ ዘለዉ። እምበኣር ኤርትራ ሃገርና ኣብ ከምዚ ዝኣመሰለ ወድዓዊ ኩነታት ተኸቢባ ስለ እትርከብ፣ ቃልስና ኣብ ፖለቲካዊ ሽቑረራ ኣትዩ፣ ከምቲ ኩሉ ግዜ ኣብ ብዙሕ ዓንቀጻተይ ዝብሎ፣ ፖለቲካዊ ዝምታ ከየጋጥመና ብምስትውዓል እምበር ብሃታ ሃታ ናይ ወረቐት ኣናብር፣ ፔፐር ታይገርስ፣ ክንከውን የብልናን። ኣብዚ እዋንዚ ኣብ ደንበ ተቓውሞና ናይ ወረቐት ኣናብር ፈቐድኡ ከም ቃንጥሻ ጎላዕላዕ ይብሉ ስለ ዘለዉ፣ መድረኽ ምስግጋር ጥራይ ዘይኮነስ መድረኽ ምጽራይ እውን ከም ምዃኑ ምግንዛብ ከድልየና እዩ። ብሓደ ወገን እቲ ንኣሽሓት ተስፋ ናይ ዓወት ዝሃበ ምንቕናቕ ነብሪ ጎልጎል ኤርትራ፣ መንእሰይ ኤርትራ፣ ይኣክል ዝባንዴርኡ ከንበልብል ከሎ፣ ኣብ ቅድሚኡ ንነዊሕ ግዜ ዝተጻዕሮን ኣብ ቅድሚ እዚ ንነዊሕ ግዜ ዝተጻዕሮን እንቋዕ ደሓን መጻእካ ንብሎ ዘለና ሃልሃልታ ናይ ቃልሲ ድማ፣ ቁጽሪ ዘይብሉ ናይ ስልጣን ምምዕዳውን ሃንቀውታን ፖለቲካዊ ሸፈድፈድን ይረአ ምህላዉ ንዘስተውዕል ሃሰስ ኢሉ ዝስእኖ ኣይኮነን። ኣብ ኩነታትና ታሪኽ ሰውራና ኣብ ግምት ብምእታው፣ ንኽልተ ሰለስተ ወለዶ ዝኣክል ነባራት ተቓለስቲ ኤርትራውያን ንሃገራዊ ዲሞክራሲ ብናይ ብዙሕነት ሓድነት መስፈሪ ክረአ ከሎ ክንዕወተሉ ኣይከኣልናን። ራእይ ብዘለዎ ኣገባብ ዲሞክራሲያዊ ቃልሲ ከነካይድ ብዘይምኽኣልና ኸኣ፣ ክሳብ እዛ ክልኢት እዚኣ ኣብ ፖለቲካዊ ጋዕ ገልጠምን ኩሉ ኣሉታዊ ውጽኢታቱን ንርከብ። ሕቋን ናይ ቃልስና ኣብዚ እዋንዚ ፖለቲካዊ ሓለፋ ወይ ፍሉይ ኣወንታዊ ፖለቲካዊ ኣፍልጦ፣ ፖዚቲቭ ፖለቲካል ዲስክሪሚኔሽን፣ ክንገብረሉ ዝግብኣና፣ እዚ ኤርትራዊ ነብሪ ጎልጎል ሓድሽ ወለዶ ኣብ ታሪኽና ልዕሊ ዝሓለፉ ወለዶታት ዝያዳ ዝተበደለ ይኣክል ዝብል ቀንዴል ናይ ቃልሲ ኣልዒሉ ስለ ዘሎ፣ ነዚ ወለዶዚ ላህመታዊ ደገፍ እንዳሃብካ፣ ቀቅድሚኡ ጸጽብቶኻ ሒዝካ ተብተብ ምባል ትሕዞ ጸኒሓዊ መቐጸልታ ሃላሊ ፖለቲካዊ ንድየት እዩ። ቀዳሞት ወለዶታት ዝተቓለስናዮ እኳ ብቐሊል ዘይግመትን ኣቃሊልካ ዘይረአን እንተኾነ፣ ዴሞክራሲያዊ ንድየት ስለ ዘጠቓልል፣ እናሳዕ ኣደዳ ገዛእቲ ሓይልታት ከም እንኸውን ገይሩና እዩ። ሕጂ ኸኣ እንሆ መልክዑ ብዝቐየረ ናብ ዝበኣሰ ሓድሽ ጥበብ ናይ ዘመን ውዕል፣ ማለት ዲል ኦፍ ዘ ሴንቹሪ ተባሂሉ ዝጽዋዕ፣ ከም እንጋላታዕ ገይሩና ኣሎ። ኣብዚ ከምዚ ዝኣመሰለ ረቂቕ መድረኽ፣ ብኣረጊት ሜላ ናይ ወረቐት ቅድድም ዘይኮነስ፣ ብሓድሽ መንፈስ፣ ብሓድሽ ሕልና፣ ብሓድሽ ወለዶ ይኣክል ንፖለቲካዊ ውራይና ከነተኣናግድ መድረኽ ክጠልበና ከሎ፣ ክንሰምዕን ብተግባር ከነረጋግጽን ቀዳሞት ዘበልና ድሉዋት ክንከውን ንጥለብ። ዓወት ምእንቲ ክረጋገጽ፣ ቀረብ ምስ ጠለብ ቀጥታዊ ዝምድና ክህልዎ ይግባእ። መንእሰይና፣ ማለት ህዝባዊ ምንቅስቃስ ይኣክል፣ ንኹሉ ተኣማንነት ዝጎደሎ ባዕላውን ጉጅላውን ኣተሃላልዋና ክጠራንፈናን ስሕበተ ቃልሲ፣ ማለት ካላሚታ ወይ ማግኔት ክኸውን ዝኽእል ኣድህቦ ክንገብረሉ ዝግብኣናን ንናይ ዘመኑ ውዕል ናይ ዘመኑ መኸተ ዝኾነና ከም መተዓየዪ ናይ እንበጽሖ ዕላማ ዘዋጽኣና መሳልል እዩ። እዚ ዘለናዮ መድረኽ ተጠርጣሪ መድረኽ ከም ምዃኑ መጠን፣ ከምዚ ይግበር ኣሎ፣ ከምዚ ይበሃል ኣሎ፣ ይወዓዓሉልና ኣለዉ ዝበሃል ትሕምሒም እንተተሰምዐ፣ እንተወሓደ ካብ ረቂቕ ምናልባትነት፣ ማለት ኣብስትራክት ፖሲቢሊቲ፣ ሓራ ዝወጽእ ኣበሃህላ ኣይኮነን። ብግህዶ እኳ ሰንኮፍ ኣቀላልሳ ንዕዘብ ዘለናስ፣ ብትሕተ ባይታ ንኽካየድ ኣብ ፖለቲካዊ ሕሜታ እንተኣተወ ከም ተኣምራት ክውሰድ የብሉን። ሰፊሕ ምንቅስቓስ ይኣክል ተመክሮ የብሉን፣ ምሁራት የብሉን ክበሃል ንሰምዕ ኢና። ብዛዕባ ምሁራት እንተ ደኣ ኮይኑ፣ ኣበር ዘይብሎም ብቑዓት ንግዳማዊ ምስ ውሽጣዊ ተበግሶ ከተኣሳስሩ ዝኽእሉ ዝኣኽሉ ዝመስሉ ኣለዉና። እዚ ከምዚ ዝኣመሰለ ግጉይ ቀቢጸ ተስፋዊ ወይ መንጣሊ ኣበሃህላ፣ ክንዲ ናብ ምትብባዕ ናብ ምዝንባዕ ዝዛዘወ ኣገልግሎት ዘይብሉ መልእኽቲ እዩ። ተመክሮ ብዝምልከት ጉዳይ ከኣ፣ ካብ ተመክሮ የብሎምን ኢልካ ምንእኣስ፣ ተመክሮ ምልጋስ ዝቐለለ ስለ ዝኾነ፣ ኣበሃህላና ከነመዓራሪ ይግብኣና። ብዙሓት ካብ ናተይ ወለዶ ምሁራት እውን፣ ነዚ ሓድሽ ወለዶ ክጓስዩን ክምልምሉን ድሉውነቶም ብንጹር መርገጽ ፍቓደኛታት ምዃኖም ዝሕብሩ ኣይተሳእኑን። ብዕምቆት ክንመራመር እንተኾይንና ኸኣ፣ ከምቲ ማርቲን ሪስ፣ ሎርድ ማርቲን ሪስ ኣስትሮኖማዊ ዝበሎ፣ ኣብ መስርሕ እተመዝግቦ ምዕባለ ንኽህሉ ዝኽእል መሰናኽል ክትቅበሎ ኣለካ። ሓርፋፍ ኣተረጓጉማ ናተይ። መድሃኒቱ ሓሲብካዮን ገሚትካዮን ምጽናሕን መፍትሒኡ ኸኣ ሃሰስ ምባልን እዩ። ብቐሊል መረዳእታ፣ ማይ ክሃርም ትምህለል እንተ ደኣ ኾንካ፣ ለኻኺማ ውሕጅ እውን ከኸትል ከም ዝኽእል ትግምት እሞ፣ ውሕጅ ከይመጸ መንገዲ ውሕጅ ጽረግ ዝብል ምስላ ቀዳሞት ንኽትጥቀም ድሉው ትኸውን ማለት እዩ። ቁሩብ ክውስኸሉ እንተ ደኣ ኮይነ፣ ሎሚ እቲ ኣዝዩ ህቡብ ሓረግ ኮይኑ ዘሎ መድረኽ ምስግጋር ዝበሃል እዩ። ዳርጋ ብምሉኣትና ኣብ ደንበ ተቃውሞ ዘለና ክንብሎ ንውዕልን ንሓድርን ኣለና። ዘይሓንጠጥናዮ ወረቓቕቲ እውን የለን። እንተኾነ ግን ህቡብነት ሓቅነት ማለት ኣይኮነን። Popularity does not mean reality። እዚ ማለት ብሓቂ ዶ ኣብ መድረኽ ምስግጋር በጺሕና ኢና? ይኣክል ኣብ ውደባ ገጹ ክሰጋገር ኣብ መስርሕ ፋሕተርተር እንዳበለ ከሎ፣ ዓቕምታትና ኣብኡ ክንዲ ዘቕንዕ፣ ኣብ ወረቓቕቲ ንውዕልን ንሓድርንሲ ነየናይ ውደባ ክኾነና ኮን ይኸውን? ንዝነበረና ዓይነት ውደባ እንተ ደኣ ኮይኑ፣ ዝነበረና ህይወት ዝርሳዕ ኣይመስለንን። ስለዚ ቅደም ተኸተል፣ ፕራዮሪቲስ፣ ከየባላሸወና ምጥንቃቕ ከድልየና እዩ። ውጽኢት ውደባ ይኣክል ንኹሎም ሰነዳት ከመይን መዓስን ከም ዝጥቀመሎም ክእውጀልና እዩ። ስለዚ ሰነዳት ምድላው ክዳለዉ ይኽእሉ እዮም፣ ግዜን ቦታን ናይ ውደባዊ መስርሕ ግን ከጻብቡ የብሎምን። እዚ ተተሓሒዝናዮ ዘለና ኣገባብ ቃልሲ ኣብ ምንቅስቃስ ይኣክል ይኹን ኣብቲ ካልእ ናይ ነባራት ውደባታት ኩሉ ዝኣትዎ ወይ ኩሉ ዝርከቦ ኣብ ዝብል መርሖ ዝተመርኮሰ ኮይኑ ኣሎ። ከም ዘረባ ማሕረ ወይ ጽቡቕ ክኸውን ከሎ፣ ከም ቃልሲ ግን ዕረ እውን ዝተሓወሶ ምዃኑ ክርድኣና ኣለዎ። ቃልሲ ግን ዕረ እውን ዝተሓወሶ ምዃኑ ክርድኣና ኣለዎ። ብተመክሮ ክምዘን ከሎ፣ ባይቶ ኣዋሳ ኣብ ምንታይ ሓደጋ ከም ዝወደቐ ተማሂርናሉ ንኸውን። ኩሉ ዝኣትዎ፣ ኩሉ ዓይነት ሽግር ኣለዎ። እንተኾነ ግን እቲ ዘለና ኣጋጣሚ ንሱ ኮይኑ ካብ ተረኽበ፣ ምርጫና ኩሉ ዓይነት ጥንቃቐ ናይ ምጽራይ ምግባር እንተዘይኮይኑ ካልእ ዕድል የብልናን። ኣነ ምንቅስቓስ ይኣክል እዚ ሓደጋ እዚ ከም ዘጋጥሞ ይርድኣኒ እዩ። ግን ካብ ተመክሮ ብምግንዛብ፣ ከምቲ ኣብ ላዕሊ ዝጠቐስክዎ፣ ነቲ ሓደጋታት ኣቐዲምካ ብምጥንቃቕ ብናይ ቃልሲ ውሕልነት ክሕለፍን ክግጠምን ኣለዎ። ኣብዚ ከምዚ ዝኣመሰለ ወድዕነት ስለ ዘለና፣ መንገዲ ኣድጊ ክንከይድ ከድልየና እዩ። ቀደም መንገዲ ኣድጊ መርገም እዩ ነይሩ። ኮለል በል ማለት እዩ። ኣድጊ ከይተጻዕነ ይዘልል እዩ። ምስ ተጻዕነ ግን ተጎርቢሱ ምእንቲ ከይወድቕ፣ ብጥጡሕ መንገዲ ዋላ ይንዋሕ እንዳተጠዋወየ እዩ ዝኸይድ። ስለዚ እዚ ህዝባዊ ምንቅስቓስ ይኣክል ከኣ ብዙሕ ናይ ቃልሲ ሕልኽልኽ ስለ ዘለዎ፣ ንትርጉም መንገዲ ኣድጊ ካብ መርገም ናብ ምርቓ ቀይርና ክንጥቀመሉ ከድልየና እዩ። ብዝተረፈ ኣከያይዳና ተብተብ እንተ ደኣ ኮይኑ፣ ናብ ዝነበርናዮ ጥራይ ዘይኮነስ፣ ናብ ካብኡ ዝገደደ ናይ ዘመኑ ውዕል ዝበልናዮ እውን ከይንሽመም የፍርህ እዩ። ቀደም መንእሰያት ተምሃሮ ከለና፣ ናይ ኣባ ገብረሃና ዛንታ ንመሃር ነይርና። ኣባ ገብረሃና ናይ ቅኔ ሰብ እዮም ነይሮም። ሓደ መዓልቲ ኣባ ገብረሃና ናብ ሓደ ዓዲ ተዓዲሞም ክገሹ ከለዉ፣ ውሕጅ ሰጊሮም ምስ ኣተዉ፣ ውራይ ስለ ዝነበረ ስዋ ይዕደሉ እሞ፣ ወዮ ስዋ ጥዕም እንተበልዎ፣ ማይ ኮይንዎም ኣይደፈርዎን። ወዮም ገዛ ኣባ ገብረሃና ስተዩ እባ እንተበልዎም፣ ይሄማ የዋልንበት አይደለም እንዴ? እዚ ደኣ ዝወዓልናዮ ዶ ኣይኮነን? ኢሎሞም ይበሃል። ስለዚ ዝነበርናዮ ዘኪርና ንድሕሪት ከይንምለስ ምስ ይኣክል ደው ኢልና ዋላ ይንዋሕ ዘዋጽኣና መንገዲ ንምረጽ። ይኣክል ኣብ መስርሕ ናይ ቃልሲ ክንዕንቀፍ ዝነበረን ዘሎን እዩ። እንተኾነ ግን ኣብ መንጎ ኣካላዊ ስንክልናን ፖለቲካዊ ስንክልናን፣ physical and political disability፣ ዘሎ ፍልልይ ኣዳቒቑ ምእንቲ ክርድኦ፣ እቶም ቀዳሞት ኣብ ጎኑ ደው ኢልና ክንረድኦ ይግባእ። ነቲ ኩሉ ኣብ ሰውራና ዘጋጠመና መስዋእቲ፣ ስንክልና፣ ስደት ተዘንጊዑ ዘይኮነስ፣ ህዝብና ምእንቲ ነጻነት ሃገሩ ተቐቢልዎን ብጓይላ ኣሰንይዎን እዩ። ነቲ ኣብ ውሽጡ ተሸጒጡ ዝነበረ ፖለቲካዊ ስንክልና ግን ልዕሊ ዓቕሙ ኮይኑ ስለ ዝዘንግዖ፣ ዘይሓሰቦ ረኺቡ፣ ኣብ ዘይወጽእ ናይ ሓዘን ዓዘቕቲ ተሸሚሙ፣ መዋጽኦ ጨኒቕዎ ይርከብ ኣሎ። እቶም ነቲ ፖለቲካዊ ስንክልና ከነለልዮ ዝግብኣና ሕድርና ስለ ዘጉደልና፣ ሕጂ ንዝፈጠርናዮ ናይ ቃልሲ ሃጓፍ፣ ነዚ መንእሰይ ምድጋፍ ነብሰ ነቐፌታ ተቐቢልና፣ ንምንቅስቓስ ይኣክል ደው ክንብል ከም ሃገራዊ ካሕሳ ክንወስዶ ይግባእ። ብዝተረፈ፣ ዝተቐረበ መኣዲ እንዳሃለወ ከሎ፣ እምባ ገዲፍካ ናብ ኩጀታት ወይ ንኣሽቱ ኩርባታት ምውራድ ናይ ቃልሲ ኣድህቦ ዝጎደሎ ምዃኑ ንፍለጥ። ስለዚ፣ ከምቲ ኣብ መጽሓፍ ቅዱስ ተጠቒሱ ዘሎ፣ ኤሳው ንሓዉ ያዕቆብ ምርቓ ናይ ኣቦኡ ምስ ወሰደሉ፣ በከንቱ ጻሜኩ፣ ማለት ንብላሽ ደኺመ ዝበሎ፣ ንኸንቱ ከይንደክም መንገድና ንፍለጥ። ብተወሳኺ፣ ከምቲ ቻርለስ ኮች፣ "To admit mistakes is crucial to success", ማለት ጌጋኻ ምእማን ሕምብርቲ ዓወት እዩ ዝበሎ ኣተረጓጉማ ናተይ፣ ጌጋና ምእማን ወሳኒ ተራ ናይ ዕላማና ምዃኑ ንረዳእ። ኣብ ርእሲኡ ቻርለስ ኮች እንደገና፣ "I rather live for something than die for nothing", ማለት ካብ ንብላሽ ካብዛ ዓለም ዝፍለ ንገለ ረብሓ ምንባር እመርጽ ዝበሎ፣ ዘርብሕ ምእንቲ ክንገብር ንህይወት ንድለያ። እምበኣር ከምቲ ኣብ ኣርእስተይ ዘሎ፣ ዴሞክራሲ ኣብ ሓደጋ ምእንቲ ከይትኣቱ፣ ንኹሉ ናይ ውሽጥናን ናይ ዞባናን ናይ ዓለም ለኻዊ ኩነታትናን፣ ማለት ናይ ዘመኑ ግሎባላዊ ሓድሽ ጥበባዊ ውዕል ተገንዚብና፣ ብግልጹነት ምስ ይኣክል ንመርሽ። ኩምራ ናይ ሰነዳት ዘይኮነስ፣ እቲ ንሰነድ ዝቐርጽ ናይ ሰባት እንታይነት፣ ናይ ቃልሲ መንነት፣ ብታሪኽ ዕግበት ክንረኽበሎም እንኽእል ምሩጻት ተቓለስቲ፣ ካብ ከስዐ ምንቅስቓስ ይኣክል ከም ዝውለድ ክንገብር ኣለና። ምእንቲ እዚ ኢና ንይኣክልን እዋናዊ ማዕበሉን ክንከናኸኖ ዝግብኣና። ታሪኽ ናይ ሕብረተሰብኣዊ ምዕባሌ መስትያት ስለ ዝኾነ፣ ብዘይ መስትያት ከይንቃለስ ንጠንቀቕ። ለባም ተወከስ ባላ ተመርኮስ ይበሃል እዩ። ታሪኽ ከኣ ብሰባት እዩ ዝስራሕ እሞ፣ ታሪኽ ተወከስ ባላ ተመርኮስ ኢልና እውን ምስ ክውንነትና ከነዛምዶን ክንጥቀመሉን ንኽእል ኢና። ብዝተረፈ ንይኣክል ማለት ንነብሪ ጎልጎል ኤርትራ ኣብ መገሽኡ ከይዕንቀፍ፣ ከይደናገር፣ ብጻይ ክረክብ፣ መጋይሽቲ ክመርጽ ስለ ዝግባእ ብ2013 ዝደረስኩዋ ንገረኒ ንመን ተሓጺኻ ትብል ግጥመይ ምስ ገለ ጽገና ኣሰንየ ናይ ሎሚ መልእኽተይ ክዛዝም እየ። ንገረኒ ንመን ተሓጺኻ? ኣንታ ጅግና ኣንበሳ በረኻ፣ ንገረኒ ንመን ተሓጺኻ? ንገረኒ። ምሕጻይሲ ተሓጸ ጽቡቕ ትምኒት፣ ጥንቃቐ ግን ግበር ካብ ዕንቅርቢት። ይሕነና ኣለዋ ኩለን ይቑነና፣ ከይዓብጣኻ ወይዘሮ ጽገና። ምስ ጸገመን እየን ምስ ሕማመን፣ ጽንሕ ኢለን ናብ ሰብኣይ ቀደመን። ልቢ ግበር መንእሰይ ኤርትራ፣ ነታ ብቕሊ ህበይ ከይትሰራ። ንገረኒ ንመን ተሓጺኻ? ይብላ ኣለዋ የማን ጸጋም ሆይ ሆይ፣ ዒላመን ኣይከደን ናይ ብኣም ሆይ። ሒዝካ ካብ መጻእካ ወርቂ ሽቦ፣ ኣጻብዕ ናይ መን እያ ትርከቦ? ብሽም ኩሕሊ ጽብቕቲ ከይትብላ፣ ማይ ኣቐብል ተሓጸቢ በላ። ብሽም ቁኖ ከይትኣቱ ብጌጋ፣ ሳዕሪ እኮ ርከብ እዩ ኣብ ዕዳጋ። ንገረኒ፣ ንገረኒ እታ ጎበዝ። ወለዶ ተስፋና ወራስ ዓራት፣ እቶ እቶ ኮይኑ ጥቓ ልዳት። እዚ ምኽረይ ኣብ ልብኻ ኣሕድሮ፣ ታሪኽ ኣሎ ኣነ ዝዝክሮ። ዋዛ ከይመስለካ መርዓ ሃገር፣ ልብኻ ደርቢኻ ከይትቋጸር። መርዓ እንተ ደሊኻ ልጋብ ሽቦ፣ ኣብ ሕጸ ተጠንቀቕ ብዓንተቦ። ንገረኒ፣ ንገረኒ እባ ንመን ተሓጺኻ? ትማል ትማል እዚ ኩሉ ኮደብደብ፣ ህግደፍ ገዲፎሞ ብዛዕባ ዶብ። ወያኔ ወያኔ ንግሆ ምድሪ፣ ኣበይ ደኣ ከደ ድሕሪ ቀትሪ? ሕጂ ዘብዘብ ኮይኑ ንኢትዮጵያ፣ ወይ መዝሙር ሓሶት ድሮ በልያ። ኣንታ ወዲ ጅግና ወዲ ሰውራ፣ ዶብ ዘይብላ ከይትኸውን ኤርትራ። ንገረኒ፣ ንገረኒ እባ ንመን ተሓጺኻ? ቃል ኪዳን ኮሎ ባይታ ባይታ፣ ኣጸልሚትካ ናይ ምስጢር ሸመታ። ሰብ ቀዳሞት ክንደይ ዘይረኣና፣ ብዙሕ ኣሎ ኣብ ጽላት ልብና። ኣላሻውያን ጥላም ዝተበትኮም፣ ግምጥል ግምጥል ከረውረው ኣመሎም፣ እምቢ ይብሉ እሞ ጽንሕ ኢሎም ሕራይ፣ ኣብ ኣፍ ደገ ትበላሾ ውራይ። ንገረኒ እባ፣ ንገረኒ እባ እታ ጅግና፣ ንመን ተሓጺኻ? ትኽ ኢሎም ዘይከዱ ጎቦ ጎቦ፣ ከየታልሉኻ ሂቦም ጉቦ። ንሱ እኮ እዩ ዘብከየና ቀደም፣ ሕጂ ድማ ካልኣይ ከይድገም። ይቑጸያ ኣለዋ ዕስለ ኣንስቲ፣ መነን እያ ንዓኻ መናብርቲ? ጽቡቕ ደርጊ ስኒ መሊኡ ኣሎ፣ ብፍሽኽታ ጥልመት ከይትዕሎ። ንገረኒ እባ፣ ንገረኒ ንመን ተሓጺኻ? እንተ ኣቲኻያ መርዓ ሓሶት፣ ጥራይካ ትተርፍ ኣብ ምልሶት። ከይትዕንቀፍ ከይትብል ደርገፍገፍ፣ መርዓ እንዳሓሰብካ ከይትዝረፍ። ተሪር እዩ መድረኹ ኣለልዮ፣ ኣይተረፈን ገና ዘበን ዋህዮ። ጥራይ ኢድካ ገዛ ከይትምለስ፣ እሾኽ ነጊፍካ እዩ ፍረ በለስ። ንገረኒ ንመን ተሓጺኻ? ረጋሕ ከይትረግጽ ክንዲ ሸኻ፣ ብሃብታምካ ከይትኸውን ድኻ፣ ዕንቅፋት ከይህሉ ኣብ ኣፍ ደገ፣ ሕርኽራኽ ከይህሉ ዝተዘርገ፣ መንገድኻ ፍለጥ ዝተጸርገ። እወ መንገድኻ ፍለጥ ዝተጸርገ። ንገረኒ ካብ ብሕጂ ንመን ተሓጺኻ? ኣብ መወዳእታ ኣብ ስሳታት ተምሃሮ ከለና ፕሬዚደንት ከነዲ ምስ ተዓወተ ካብ ዝሃቦ መደረ ክጠቅስ ፍቐዱለይ። We observe today not a victory of party, but a celebration of freedom, symbolizing an end as well as a beginning, signifying renewal as well as change. To those who live in huts and villages, we pledge our best efforts, help them, help themselves, et cetera. ዝምድናዊ ትርጉም እነሆ። እዚ ሎሚ እነብዕሎ ዘለና ዓወት ናይ ፓርቲ ኣይኮነን። የግዳስ ፌስታ ነጻነት ኮይኑ፣ ንመወዳእታን መጀመርታን ዘመልክት፣ ከምኡ ድማ ንምሕዳስን ለውጥን ዝእምት እዩ። ነቶም ኣብ ኣጓዱን ቁሸታትን ዝርከቡ ነብሶም ምእንቲ ክሕግዙ፣ ክንሕግዞም ዝለዓለ ዓቕምና ንብጆ። ወዘተረፈ። ኣገዳሲ ጥቕሲ ኮይኑ ስለ ዝረኸብክዎ፣ ንሕና ኸኣ ንምንቅስቓስ ይኣክል ነብሱን ህዝቡን ንኽረድእ ንርድኣዮ እንዳበልኩ መልእኽተይ ይዛዝም። የቐንየለይ። ክሳብ እንደገና ንራኸብ፣ ሰናይ ቅነ። ረድእ ክፍለ ባሻይ።